ሰላም ክቡራት ሰማዕትና በአርከስ ናይሎም ዕለት ዜና ዘቅርበልኩም ሓውኩም ጸጋየ በመጀመሪያ አርእስታቱ ፕሬዝዳንት ዶናልድ ትራምፕ ናብ ቻይና አትዩ እስራኤልን ህዝብላህን ኩናት ይቅጽል ጋና 300 ዜጋታታ ካብ ደቡብ አፍሪካ ከተውጽያ ናይ ፈረንሳ ፕሬዝዳንት አዲስ አበባ አትዩ ዜና በዝርዝር ፕሬዝዳንት ዶናልድ ትራምፕ በፕሬዝዳንት ቻይና ጂንፒንግ ተገበረሉ ዕድመ ናብ ቻይና ከምዛአተወ ማዕከናት ዜና ዓለም ጸብጺበን ፕሬዝዳንት ዶናልድ ትራምፕ ኣብ ቻይና ኣብ ዝበጽሕሉ ግዜ ምክትል ፕሬዝዳንት ቻይና ብሃን ጂን ዝተመርሑ ዓበይቲ ሰበስልጣናት ቻይና ከም ተቀበልዎ ተፈሊጡ ክብላ ተን ማዕከናት ዜና ዓለም ወሲኸን ገሊጸን ፕሬዝዳንት ዶናልድ ትራምፕ ቀጺሉ ምስ ፕሬዝዳንት ቻይና ጂንፒንግ ኣብ ሞንጎ ቻይናን አሜሪካን ዲፕሎማሲያዊ ዝምድናን ኣብ ዓለም ለኻውን ክልተዓውን ታሪፍ ንግድን ኣብ ማእከላይ ምብራቅ ዘሎ ወጥሪ ኩናትን ሰላምን ብፍላይ ድማ ቻይና ምስ ኢራን ብዘለዋ ኩሉ እንትናዊ ዕርክነትን ምትሕግጋዝን ተጠቂማ ኣብ ምትዕራቅን ምሽምጋልን ወሳኒ ተራ ክትጻወት እትኽእል ምዃና ተኣሚኑላ ኣሎ ቻይና 900 ድፍድፍ ነዳዲ ዘይቲ ብወሽመጥ ሄርሙዝ ተጠቂማ ናብ ዓዳ ከም እትእቱ ዝፍለጥ እዩ እስራኤልን ህዝብላህን ሕጂ እውን ነቲ ውዕል ተኩስ ጠጠው ምባል ንጎኒ ጎስዮም ውግእ የካይዱ ከም ዘለው ወግሕ ፀብሒ ማዕከናት ዜና ዓለም ጸብጺበን ኣለዋ በዚ መሰረት እስራኤል ኣብ ቤይሩት ኣብ ዝገበረቶ ደብዳብ ነፈርቲ ውግእ 9 ሰባት ከም ተቀተሉ ገሊጸን ኣለዋ ብተወሳኺ ኣብ ልዕሊ ሊባኖስ ኣብ ትሕቲ ቅርጻን ሆስፒታላታን ሓካይማን ከቢድ ዕንወት ይወርዳ ከም ዘሎን ክፍለጥ ተኻኢሉ ኣሎ ጋና 300 ዜጋታት ካብ ደቡብ አፍሪካ ንምውጻእ ከም ዝወሰነት ተፈሊጡ እዞም ካብ ደቡብ አፍሪካ ክወጹ ተባሂሎም ዘለው ዜጋታት ብድልየቶም ዝተመዝገቡ ምዃኖምን ዝወርዶም ዘሎን ግፍዕታትን ጻወርዎ ዘይከኣሉ ምዃኖምን ብተወሳኺ ክፍለጥ ተኻኢሉ ኣሎ ካብ ደቡብ አፍሪካ ካልኦት ሃገራት አፍሪካውን ዜጋታትን ካብ ደቡብ አፍሪካ ክውጻ መደብ ሒዘን ከም ዘለዋን እዩ ዝትንተን ዘሎ መራሕቲ ሃገራት አፍሪካ ከም በዓል ናይ ናይጄሪያ ፕሬዝዳንት ንመራሒ ደቡብ አፍሪካ ራማፎዛ ህዝብኻ ተቋጻጸር በጃኻ እንዳበሉ ክነቅፍዎ ከም ዝቐነዩ ዝዝክር እዩ ደቡብ አፍሪካ ብማፍያታትን ወዲኒታትን ተሳቂያ ከም ዘላ ዝፍለጥ እዩ ናይ ፈረንሳ ፕሬዝዳንት ኢማኑኤል ማክሮን ሎሚ መዓልቲ ናብ አዲስ አበባ ከም ዝኣተወ ተፈሊጡ ፕሬዝዳንት ማክሮን ኣብቲ ዋና ዋዕላ ኬንያ ፈረንሳ አፍሪካ ዝብል ተኻፊሉ 22 ቢልዮን ነቲ መደብ ሓገዝ ተማጻቢዑ ሕጂ ድማ ናብ አዲስ አበባ ምስ ጠቅላይ ሚኒስትር አብይ አሕመድን ምስ መራሕቲ ሕብረት አፍሪካን ተራኺቡ ናብ ግብፂ ካይሮ ክበርር ምዃኑ ክፍለጥ ተኻኢሉ ኣሎ ናይ ሎሚ ዝነበረና ዕለታዊ ዜና ኣብዚ ይፍጸም ንዝመጽእ ኩነተ ፍጻመ ተኸታተሉ